ዝተረጋግአ ህይወት ክህልወካ ኦር ፋይናንሳዊ ናጽነት ክህልወካ ተደሊኻ ብዛዕባ ሰንትራል ባንክ፣ ባንክታት ከመይ ይሰርሑ፣ ገንዘብ ከመይ ይሰርሕ ምምሃር ኣገዳሲ እዩ። ዳትስ ዋይ ናይ ቅድሚ ብዛዕባ ገንዘብ፣ ብዛዕባ ወፍሪ ኢንቨስትመንት ምዝራብና ቅድመ ወፍሪ ዝበሃል ንቕሓት ኣልዒልና ንዛረብ ዘለና። ሶ ኣብዛ ቪድዮ እዚኣ ኣብኡ ዘተኮረ ትምህርቲ እዩ። ሳም ፖይንት ገለ ሰብ ኣዝዩ ዕዉት ክኸውን ከሎ፣ ገለ ሰብ ከኣ ብድሕሪት ክተርፍ ኢኻ ትርኢ። ኣዳፕቴሽን ናይ ምልምማድ፣ ምትዕጽጻፍ፣ ንለውጢ ኢድካ ዘርጊሕካ ናይ ምቕባል ጉዳይ እዩ። ግን ናይ ኣተሓሳስባ ጸገም ኣይኮነን፣ ወይ እውን ገለ ሰባት ኣዝዮም በላሕቲ ኮይኖም ስለ ዝተፈጥሩ ኣይኮነን፣ ኦር ገለ ሰባት ድኹም ኣተሓሳስባ ኮይንዎም ስለ ዝተፈጥሩ ኣይኮነን። ሶ እንታይ ሰላም ጥዕና ሃበለይ፣ ከመይ ትኾኑ? ሰላም ክትህሉ በዓል ሙሉእ ተስፋ እየ። ሜሊ ቶቶ ካብ ትዝ ትሬድስ ምሳኹም ኣለኹ። ኣብዛ ቪድዮ እዚኣ ብዛዕባ ክልተ ዓይነት ሕብረተሰባት ክንዛረብ ኢና፣ ወይ እውን ብዛዕባ ክልተ ዓይነት ሰባት ክንዛረብ ኢና። ገለ ሕብረተሰባት ብጣዕሚ ሃብታማት እዮም፣ ሰብ ጸጋ እዮም፣ ስልጡናት እዮም። ገለ ሕብረተሰባት ከኣ ኣብ ጸገማት እዮም ዝነብሩ፣ ድኻታት እዮም። And at the same time ኣዝዩ ትሑት ህይወት እዮም ዝነብሩ። ወይ እውን ተመሳሳሊ ዕድላት ዝረኸቡ ክልተ ሰባት፣ እቲ ሓደ ኣዝዩ ዕዉት ኮይኑ ክትሪኦ ከለኻ፣ እቲ ሓደ ከኣ ሽገር ትሪኦ ኢኻ። ንድሕሪት ምልስ ተልና፣ ሆነስትሊ ታሪኽ እቲ ጸገም ኣጉልሕ ኣቢሉ የርእየና እዩ። ኣብ ዝሓለፈ ቪድዮ ሓደ ካብቲ ቅድሚ ናብ ፋይናንሻል ማርኬት ወይ ቢዝነስ ምጅማርካ፣ ኣብ ፋይናንሻል ማርኬት ምስታፍካ ክትገብሮ ዘለካ ባንክታት ከመይ ይሰርሑ እዩ። At the same time ኣብ ዝሓለፈ ፓርት 1 ከም ዝረኣናዮ፣ እንተ ደኣ ብቁጠባ ዝተረጋግአ ህይወት ክህልወካ ኦር ፋይናንሳዊ ናጽነት ክህልወካ ተደሊኻ ብዛዕባ ሰንትራል ባንክ፣ ባንክታት ከመይ ይሰርሑ፣ ገንዘብ ከመይ ይሰርሕ ምምሃር ኣገዳሲ እዩ ኣብ ዝብል ኣብ ፓርት 1 ርኢና ኣለና ኢና። ሎሚ ኣቐድም ኣቢለ ከም ዝነገርኩኹም ከኣ ዝያዳ እቲ ንነፍሲ ወከፍ ወለዶታት ዝወሃብ ዕድል፣ ዝወሃብ ድሕረ ባይታ ኦር መበገሲ ፖይንት ኣሎ። ኩላትና ምስ ተወለድና ክንዓብየሉ ንኽእል ኦር ናብቲ ስልጡን፣ ናብቲ ፋይናንሳዊ ዝተረጋግአ ህይወት ክንመጸሉ ንኽእል ዕድላት ኣለዉ እዮም። ግን at the same time ንድሕሪት 10,000 ተመሊስኩም ድኻታት ሕብረተሰባት ኣለዉ፣ and ሃብታማት ሕብረተሰባት ኣለዉ። And እንታይ እዩ እቲ ጸገም? ኣብዛ ቪድዮ ኣልዒልና ክንዘራረብ ኢና ማለት እዩ። ሰናይ ምክትታል። ኦኬ፣ ፓርት 2፣ ቅድሚ ወፍሪ ዘድሊ ንቕሓት። ስለምንታይ እዮም ገለ ሰባት ዝህብትሙ፣ ገሊኦም ዝተርፉ? ስለምንታይ እዮም ገለ ማሕበረሰባት ዕዉታት ሃብታማት ዝኾኑ፣ ገለ ማሕበረሰባት ዘይስልጡናት ብድሕሪት ዝተርፉ ኦር ድኻታት ዝኾኑ? ሃፍቲ ኢልና ክንዛረብ ከለና ገንዘብ ጥራይ ኣይኮነን፣ ወይ ብስነ ገንዘብ ብስነ ቁጽሪ ጥራይ ክትርእይዎ የብልኩምን። ሃፍቲ ኣብ ርእሲ እዩ ዝጅምር። ኣብ ርእስኻ እንተ ደኣ ሃፍቲ ክትፈጥር ተኽኢልካ፣ ወይ እውን ሃፍቲ ከመሓድር ክፈጥር ዝኽእል ርእሲ፣ ኣተሓሳስባ፣ ንቕሓት እንተፈጢርካ፣ ናብ ኢድካ ንኸተምጽኦ ከቢድ ኣይኮነን። ስለዚ ስልጡንነት እዩ ኣገዳሲ ቅድሚ ሃፍቲ። ንስኻ ንሃፍቲ ከተስተኣናግዶ ድሉው ምዃንካ ወይ ከም ትኽእል ኣብ ርእስኻ ምእማን እዩ እቲ ዝዓበየ መለውጦ ማለት እዩ። ዳትስ ዋይ ናይ ቅድሚ ብዛዕባ ገንዘብ፣ ብዛዕባ ወፍሪ ኢንቨስትመንት ምዝራብና ቅድመ ወፍሪ ዝበሃል ንቕሓት ኣልዒልና ንዛረብ ዘለና። ሶ ኣብዛ ቪድዮ እዚኣ ኣብኡ ዘተኮረ ትምህርቲ ክህልወና ማለት እዩ። ሕጂ ብዛዕባ ክልተ ሕብረተሰባት ገዲፍና ብዛዕባ ክልተ ሰባት ክንዛረብ ኢና። ተመሳሳሊ ድሕረ ባይታ፣ ተመሳሳሊ ጻዕሪ ዝጽዕሩ ሰባት ግን ከኣ ዝተፈላለየ ውጽኢት ከመዝግቡ ርኢኹም ኣለኹም ኢኹም። ገለ ሃብታም ክኸውን፣ ገለ ኣዝዩ ዝተሸገረ ህይወት ይህልዎ ማለት እዩ። ሶ እንታይ ክኸውን ይኽእል እቲ ጸገም? ክልተ ሰባት ካብ ሓደ መበገሲ ይጅምሩ። ተመሳሳሊ ካብ ሓደ ማህፀን 9 ወርሒ፣ መወዳእታ ናቶም ተመሳሳሊ 100 ዓመት እዩ። ናይ 100 ዓመት ውድድር እዩ። ሓደ ዓይነት ቃልሲ እዩ፣ ሓደ ዓይነት ድሕረ ባይታ እዩ፣ ሓደ ዓይነት ዕድላት እዩ። ሓንቲ ህይወት እያ። ግን at some point ገለ ሰብ ኣዝዩ ዕዉት ክኸውን ከሎ፣ ገለ ሰብ ከኣ ብድሕሪት ክተርፍ ኢኻ ትርኢ። ገለ ሰብ ሃብታም ክኸውን፣ እቲ ሓደ ግን ድኻ ኮይኑ ይተርፍ ማለት እዩ። ሶ ስለምንታይ እዩ? ሕጂ ኣነ ኣብ ኢንዲቪጁዋሊቲ ዝበሃል ነገር ጽኑዕ ዝኾነ መርገጺ የብለይን። እንታይ ማለት እዩ? ብሓፈሻ ከመይ ጌርካ ስልጡን ትኸውን፣ ከም ማሕበረሰብ፣ ከም ቲም፣ ከም ግሩፕ፣ ከም ፋሚሊ። ምኽንያቱ ካብ ውልቃውነት ንላዕሊ ብሓባር ኮንካ ትሰርሖ ዝያዳ ዓብዪ ዓወት ከተመዝግብ ስለ ትኽእል። ብዙሕ ድኽመታት ኣሎ እዩ፣ ክትመላላእ ስለ ትኽእል ማለት እዩ። ሶ ሕጂ ክዛረብ ከለኹ ዋላ እኮ ንሓደ ሰብ እቲ መልእኽቲ ንሓደ ንነፍሲ ወከፍ ሰብ ነታ ቪድዮ ትርእይዋ ዘለኹም ክበጽሕ ተደለኹ፣ ግን ብሓፈሻ ሓደ ሓደ ግዜ ናይ ሓባር ገይረ ክዛረብ ክእል እየ ማለት እዩ። ሶ ስለምንታይ እዩ ከምኡ ክኸውን ዝኽእል? ነጥቢ ናትና እንታይ እዩ? ኣዳፕቴሽን እዩ። ኣዳፕቴሽን ናይ ምልምማድ፣ ምትዕጽጻፍ፣ ንለውጢ ኢድካ ዘርጊሕካ ናይ ምቕባል ጉዳይ እዩ። ሶ ሎሚ ኣብ ኣዳፕቴሽን ወይ እውን ንለውጢ ዘይምቕባል ዘምጽኦ ሳዕቤናትን እቶም ንለውጢ ዝተቐበሉ ክዕወቱን ክንርኢ ኢና። And exactly ንስኻትኩም እንታይ ዓይነት መንገዲ፣ እንታይ ዓይነት መፍትሒ ክትሰርሖም ዘለኩም ከዓ ብዝርዝር ናብ ስላይድ ነምበር 3 ክንሓልፍ ኢና ማለት እዩ። ቅድሚ ሕጂ ብጣዕሚ ድኹም ኣተሓሳስባ ክህልዎም ይኽእል እዩ፣ ኦር እዞም ሕብረተሰባት እዚኣቶም ድኹም ኣተሓሳስባ ክህልዎም ይኽእል እዩ ምስ ዝብሎም ሰባት ሰሪሐ ብቐረባ እውን ዝፈልጦም ብዙሓት ሰባት ኣለዉ፣ ካብ ዝተፈላለየ ሃገራት ማለት እዩ። ግን ናይ ኣተሓሳስባ ጸገም ኣይኮነን፣ ወይ እውን ገለ ሰባት ኣዝዮም በላሕቲ ኮይኖም ስለ ዝተፈጥሩ ኣይኮነን፣ ኦር ገለ ሰባት ድኹም ኣተሓሳስባ ኮይንዎም ስለ ዝተፈጥሩ ኣይኮነን። ሶ እንታይ ክኸውን ዝኽእል እቲ ጸገም? እንተ ደኣ ናይ ተፈጥራዊ ድኻ እንተዘይኮይኑ። ገለ ሰብ በተሓሳስባ ድኹም፣ ገለ ሰብ በተሓሳስባ ልዑል ኮይኑ እንተዘይተፈጢሩ፣ ነቲ ጸገም ወይ ከዓ እቲ መልዓሊ ነጥቢ ናትና ወይ ከዓ ጀሚርናዮ ዘለና ነጥቢ ናትና ከዓ ብዛዕባ ኣዳፕቴሽን ካብ ኮነ፣ እዚ ማለት ብዛዕባ ንለውጢ ናይ ምቕባል ልምዲ ካብ ኮነ፣ ንኣብነት ኣብዛ ስእሊ ከም ትሪእዎ ዘለኹም ብዝግባእ እቲ ሓሳብ ተገሊጹ ኣሎ። እዞም ክልተ ሰባት ኣብዚ ዘለዉ ነቲ ብጻዕሪ ጥራይ ክናበር እኽእል እየ ወይ ንሱ እየ ንዓይ ዝግባኣኒ፣ ናይ ጻዕሪ ሰብ እየ ኣነ ኢሉ ዝኣምን ዓይነት ሕብረተሰብ እዩ። እዞም ኣብዚ ትሪእዎም ዘለኹም ዘመናውያን ኮይኖም ዘለዉ ስእልታት ከዓ በንጻሩ እዩ። ወዲ ሰብ ስማርት ኮይኑ፣ ስማርት ወርክ ስማርት ናት ሃርድ ዝበሃል ኣሎ። ኣበርቲዕኻ ዘይኮንካስ ኣብሊሕኻ ስራሕ ኦር ብበሊሕ መንገዲ ስራሕ ኦር ብጥበብ ስራሕ ዝበሃል ዓይነት ስእሊ ንምርኣይ ድመፁ እዮም። ሶ እንታይ እዩ ከምዚ ክገብረና ዝኽእል? ባራክ ኦባማ ከምዚ ኢሉ። ባራክ ኦባማ ናይ ኣሜሪካ ፕሬዚደንት ነበር ማለት እዩ። ን8 ዓመት መሪሑ። ኣነ ልዕሊ ካልኦት ሰባት ነቂሐዮ እየ ዝብሎ ነጥቢ እንተሃልዩ፣ ኣብ ርእሰይ ዝኾነ ሰብ ኮፍ ኢልዎ ዘሎ ቦታ ወይ ከዓ ኮፍ ኢልዎ ዘሎ ወንበር ንዓይ እውን ከም ዝግብኣኒ ምእማነይ እዩ ኢሉ። እንታይ ማለት እዩ? ኣነ እቲ ናተይ ማይንድሰት፣ እቲ ናተይ ርእሲ ኣተሓሳስባ፣ ዝኾነ ሰብ ማዕረይ ክኸውን ይኽእል እዩ፣ ባት ልዕለይ ከም ዘይከውን፣ ልዕለይ ተኮይኑ ከዓ ከርክቦ ከም ዝኽእል ምእማነይ እዩ ናብ ፕሬዚደንት ንክበፅሕ ገይሩኒ። ምክንያቱ ካብ ተራ ፋሚሊ ናይ ሓደ ነታ ዝሓየለት ሃገር ትበሃል ኣብዛ ዓለም ፕሬዚደንት ኮንካ ክትምረፅ፣ ክትምረፅ ጥራይ ኣይኮነን፣ ንኻልኣይ ግዜ ድሕሪ ናትካ ምሕደራ ሪኦም እቶም ህዝቢ ክመርፁኻ ኖርማል ኣይኮነን። It's the same ንዓይ ፐርሰናሊ ተተሓትኑ እውን ንሱ እዩ። እቲ ዝዓበየ ኣብ ርእስኻ ሽፍት ክትገብሮ ዘለካ ነገር እንተሃልዩ፣ ብሊቭ ሚ፣ ኣብ ርእስኻ ንሰባት ዝሃብካዮም ቦታ ንዓኻ ሒዝካ ከይሉ ምግንዛብ ኣገዳሲ እዩ። ናይ ካልኦት ኮፍ ኢሎሞ ዘለዉ ወንበር፣ ገለ ሰባት ሚልዮንስ ገንዘብ ዝሰርሑ ኣብ ኦፊስ ኮፍ ኢሎም ስማርት ዝኾነ ነገር እዮም ዝሰርሑ ዘለዉ። ስማርት ዝኾነ ውሳነታት እዮም ዝወስዱ ዘለዉ። ብጥበብ እዮም ዝሰርሑ። እንተ ንስኻ ከምኡ ዓይነት ስራሕ ኣይግብኣንን ኢልካ ምሕሳብ ጥራይ ንባዕሉ ሓደ ዓብዪ ጸገም ክኸውን ይኽእል እዩ። ሶ መጀመርያ ናትካ ማይንድሰት ክትቅይር ክትኽእል ኣለካ። ንስኻ እዚ ዘለኻዮ እንተ ደኣ ካብዚ ዘለኽዎ ንላዕሊ ይግብኣኒ እዩ ትብል ተኾንካ፣ ደን ጥራይ ማይንድሰት ናትካ ምቕያር ኣለካ። ኦኬ፣ ይግብኣኒ ኢልካ ኣላ፣ ካብዚ ዘለኻዮ ቤተር ላይፍ፣ ማች ቤተር ዝኾነ ኣነ ዲዘርቭ ይገብር እየ፣ ይግብኣኒ እየ ዝብል ኣተሓሳስባ ተሊካ፣ እንተ ክትሰርሓሉ ጥራይ ኣለካ። ዘይትበጽሐሉ ምኽንያት የብልካን እዩ። ዕዉታት ትብሎም ሰባት፣ ኣርኣያ ትገብሮም ሰባት እንተሃልዮምኻ፣ ንስኻ ዘይትመጽሓሉ ምኽንያት የብልካን እዩ። ንስኻ ዘይትመጽሓሉ ምኽንያት ግን ክህሉ ይኽእል እዩ። ከመይ እንተደላ፣ እንተ ደኣ ኣተሓሳስባ ናትካ፣ እቲ ወንበር ስ ነቶም ንኸምኣቶም ዓይነት ሰባት ጥራይ ዝግባእ ኢልካ ተኣሚንካ እዩ። እቲ ሓይሊ ንሱ፣ እቲ ሃፍቲ ንሱ፣ እቲ ጸጋ ንሱ፣ እቲ ለውጢ ንሱ፣ እቲ ምዕባለ ንሱ፣ ነቶም ከምኦም ዓይነት ሰባት ይግባእ ኢልካ እንተኣሚንካ ጥራይ እዩ። ገለ ካብቲ ዝዓበየ ጸገም ኣፍሪቃ ዘጋጥም ንሱ እዩ። ንጻዕዳ ሕብሪ ዘለዎ ሰብ ሃይ ሌቨል ምሃብ፣ ልዑል ዝኾነ ወንበር ምሃብ፣ እንተ ንኸምኦም ዝኣመሰለ ሕብሪ ቆርበት ዘለዎ ሰብ ኣትሒትካ ምርኣይ እዩ። እቲ ወንበር ሲ ይግባኣና እዩ ዘይምባል እዩ። ባት ባራክ ኦባማ ናይ ኣፍሪቃ ፕሬዚደንት ኣይኮነን ኮይኑ፣ ኦር ናይ ኣፍሪቃ ሃገር ፕሬዚደንት ጥራይ ኣይኮነን ኮይኑ፣ ኦር ክኸውን ኣይኮነ ሓሲቡ። ኣብ ርእሲ ናቱ ነዛ the greatest country ትበሃል፣ እታ ዝሓየለት ሃገር ትበሃል ክመርሕ ክእል እየ፣ ዋይ ናት? እቲ ወንበር ንዓይ ይግባኣኒ እዩ ኢለ ስለ ዝኣመንኩ እየ። ብርግጽ ከኣ ድሕሪኡ ኣብቲ ወንበር ምስ ኮንኩ ከኣ ካብቲ ኣነ ድሓስቦም ዝነበርኩ፣ ነቶም ይግብእዎ እዮም ኢለ ዝሓስቦም ዝነበርኩ ሰባት ንላዕሊ ክሰርሕ ከም ዝኽእል እየ ተገንዚበ። ኣይ ዊሽ ኣቐዲመ ተዝፈልጦ፣ ካልኦት መንእሰያት፣ ካልኦት ሰባት ከኣ ከምዚ ናተይ ኣቐዲሞም ተዝፈልጥዎ ቅድሚ ብተግባር ምርኣዮም ክብል ኣብ ዝኾነ ግዜ ኣብ ናቱ ኢንተርቪው ተዛሪቡ ነይሩ ማለት እዩ። And that's it. So ማይንድሰት ናይ ኣተሓሳስባ ለውጢ ኣገዳሲ እዩ ማለት እዩ። ኣብዛ ነጥቢ እዚኣ ክንሪኦ ከለና ማለት እዩ። ህይወት ርትዓዊት ኣይኮነትን ክትብል ትኽእል ኢኻ። ባት እመኑኒ ማለት እዩ። ንድሕሪ ታሪኽ ተመሊስካ እንተ ደኣ ተሪእኽሞ ማለት እዩ። ነፍሲ ወከፍ ወለዶ፣ ነፍሲ ወከፍ 100 ዓመት ማለት እዩ። ህይወቱ ምሉእ ብምሉእ ክቕይረሉ ዝኽእል፣ ካብ ዜሮ ክብገሰሉ ዝኽእል ዕድላት ይፍጠረሉ እዩ። ወይ እውን ነቲ ሓሊፍዎ ዝጸንሐ ስልጡን ሕብረተሰብ ክኸውን ይኽእል እዩ፣ ሃብታም ሕብረተሰብ ክኸውን ይኽእል እዩ፣ ከርክበሉ ዝኽእል ዕድላት ይፍጠሩ እዮም። እቲ ፍልልይ እንታይ ክኸውን ዝኽእል እዩ? So እቲ ዝዓበየ ፍልልይ እዚ እዩ ክኸውን። ነፍሲ ወከፍ ወለዶ ሓደ ዕድል ይረክብ እዩ፣ ግን ኩሉ ሰብ ኣይኮነን ዝቕበሎ። ኣዳፕቴሽን ንለውጢ ምቕባል እዩ። ነፍሲ ወከፍ ወለዶ ሙሉእ ብሙሉእ፣ ነፍሲ ወከፍ ሕብረተሰብ ናብቲ ዝለዓለ ጥርዚ ከምጽኦ ዝኽእል ዕድል ረኺቡ እዩ። ንኣብነት ኣብ ስእሊ ናትና ክንርኢ ኢና። ኣብ ዝሓለፈ ናይ ወዲ ሰብ ስልጣነ ገለ ካብቶም ንወዲ ሰብ ብፍጥነት ንኽቕየር ኣተሓሳስባ ናቱ፣ ኣነባብራ ናቱ፣ ኣጓዓዕዛ ናቱ፣ ኣረኻኽባ ናቱ፣ ኣብ ህይወት ዘለዎ ኣረኣእያ፣ ሶሻሊዝም ናቱ ክቕይሩ ዝኸኣሉ ዓይነት ሪቮሉሽንስ ወይ ከዓ ሰውራታት እንተሃልዮም እዞም ኣብዚ ንሪኦም ዘለና እዮም። ብስእሊ መልክዕ እውን ኣብዚ ጌርና ባልና ከም ትሪኦ ዘለኹም ናይ ኢንዳስትሪ ዘመን እዩ። ወዲ ሰብ ብፈረስ ገይሩ ንክጓዓዝ ጥራይ ናብ ከባቢ 6000፣ 7000 ዓመታት ክወስደሉ ክኢሉ እዩ። But once industrial revolution፣ ቴሌኮሙኒኬሽን፣ እዚ ኤሌክትሪክ ናይ ሞተር ሪቮሉሽን ዝመፀሉ ምስ መፀ ግን ወዲ ሰብ ናብዚ ሕጂ በፂሕናዮ ዘለና ናይ ቴክኖሎጂ ናይ AI ዘመን ንክመፅእ ግን 300 400 ዓመት ጥራይ ወሲድሉ ማለት እዩ። So እንታይ እዩ እቲ ፍልይ ነዚ ክገብሮ ዝኸኣለ እንተልኩምኒ፣ እቲ ኣዳፕቴሽን ናይ ምቕባል መንፈስ እዩ። ንድሕሪት ተመሊስና ተሪእናዮ ኢንዳስትሪያል ሪቮሉሽን ምስ መፀ ሰባት ብማሽናት ብካምፓኒታት ነቲ ደቂ ሰባት ብጉልበት ዝሰርሕዎ ዝነበሩ ወይ ከዓ ዝፈጥርዎ ዝነበሩ ኢነርጂ ከፋጥንዎ ምስ ጀመሩ ገለ ሃገራት ኖ ናትና ስራሕ ክወስደልና እዩ፣ ቅድሚ ሕጂ 100 ሰባት ዝሰርሕዎ ዝነበሩ 10 ሰባት ክሰርሕዎ እዮም፣ ወይ እውን ቅድሚ ሕጂ 1000 ሰባት ዘፍርይዎ ዝነበሩ ኣብ ወርሒ እዚ ኢንዳስትሪያል እዚ ብ10 ሰባት ኣብ 10 መዓልቲ ናይ 1000 ሰባት ክሰርሕ ክእል እዩ። So ናብ ሃገርና ኣይንእትዎ ኢና ኣይንቕበሎን ኢና ዝበላ ሃገራት ኣበይ ኣለዋ? And then ኣውቶማቲካሊ ነቲ ሪቮሉሽን ነቲ ሰውራ ንሱ ዝተቐበላ ሃገራት ኣበይ ኣለዋ ክንርኢ ንኽእል ኢና ማለት እዩ። ካልእ ክንወስድ ንኽእል ኢና። ገለ ካብቲ ኣዝዩ ዓብዪ ሃፍቲ ዝፈጠረ ሰውራ ወይ ከዓ ሪቮሉሽን እንተነይሩ ናይ ኢንተርነት ሪቮሉሽን እዩ። ኢንተርነት is like ምናልባት ደቂ ሰባት ቢልየንስ ገንዘብ ክሰርሕ ከም ትኽእል፣ ቢልየነር ጥራይ ዘይኮነ ቢልየንስ ካብ ቢልየን ንላዕሊ ገንዘብ ክሰርሕ ከም ትኽእል፣ ትሪልዮን ገንዘብ ክሰርሕ ከም ትኽእል ከም ናይ ኢሎን መስክ ንኽኽእሉ ክሓስቡ ንኽኽእሉ ዝገበሮም ነገር እንተሃልዩ ናይ ኢንተርነት ሪቮሉሽን እዩ። ደቂ ሰባት ኢንተርኮኔክትድ ምዃኖም እዩ። ኣብ ኣፍሪቃ ዘሎ፣ ኣብ ኤውሮጳ ዘሎ፣ ኣብ ኤሽያ ዘሎ፣ ኣውስትራልያ ዘሎ ኣብ ሓደ ስኩዌር መፂኦም ወይ ከዓ ኣብ ሓደ ሰርክል ወይ ኣብ ሓደ መኽብብ መፂኦም ክራኸቡ ከም ዝኽእሉ፣ ሓሳባት ሸር ክጋበሩ ከም ዝኽእሉ፣ ኦፐን ሶርስ ዝኾነ ወይ ከዓ ክፉት ዝኾነ ሓበሬታ ክከፋፈሉ ከም ዝኽእሉ ዘረጋገፀ ሪቮሉሽን እዩ ወይ ከዓ ዘረጋገፀ ሰውራ እዩ። ንኢንተርነት ቀልጢፈን ዝተቐበላ ሃገራት ኣብ ምንታይ በፂሐን ኣለዋ ሪኢኹሞን ኣለኹም ኢኹም። እንታይ ዓይነት ኣፕሊኬሽን በዓል ጎጉል፣ ፌስቡክ ክኸውን ይኽእል እዩ፣ ዊኪፔድያ፣ ካልኦት ዓበይቲ ዓበይቲ ዝበሃሉ ናይ መንግስቲ ኣፕሊኬሽናትን ሲስተማትን ብምህናፅ ቢልዮንስ ትሪልዮንስ ክስራሕ ተኻኢሉ ማለት እዩ። That's why ገለ ሕብረተሰባት ቀልጢፎም ብፍጥነት ክጓዓዙ ክንርኢ ከለና ነቲ ናይ ኢንተርነት ሰውራ ክቕበላ ዘይከኣላ ሃገራት ከዓ ስቲል ብጥሜት ብድኽነት ክሳቐያ ትርእየን ኢኻ ማለት እዩ። So ኢንተርነት ኖርማል ፌስቡክ ምጥቃም ወይ ከዓ ጉግል ምጥቃም ጥራይ ዘይኮነ እቲ ሲስተም ምቕባል እዩ። ሰባት ሓደ ምግባር እዩ። ሰባት ኣብ ሓደ ነጥቢ ናይ ዝተፈላለዩ ሓሳባት ክህቡን ክቕበሉን ከም ዝኽእሉ ምእማን እዩ ነይሩ። ነዚ ሓሳብ ዝተቐበሉ ሰባት ደምፅዎ ለውጢ እስ ምንጋር ዘድልዮ ኣይኮነን ማለት እዩ። ካልእ ኣብዚ ናትና ክሊ ዕድመ ዘጋጠመ እዩ። 2009 እዩ ደጋጠመ እዩ። ናይ ክሪፕቶከረንሲ ሪቮሉሽን ወይ ከዓ ናይ ዲጂታላዊ ባጤራ፣ ዲሰንትራላይዝድ ዲጂታላዊ ባጤራ ሰውራ እዩ። ናይ ክሪፕቶከረንሲ ናይ ቢትኮይን ሰውራ እዩ። ደቂ ሰባት ንዝሓለፈ ዓመታት በቲ መንግስታዊ ኣካል ጥራይ መንግስትታት እዚ ገንዘብኩም እዮም፣ ገንዘብኩም እዩ ወይ ከዓ ገንዘብ እዩ ዝበልዎም ባጤራ ወይ ከዓ ገንዘብ ክነጋገዱ ድሕሪ ምፅናሕ ኣብ ትሕቲ ሓደ ዓብዪ ሰንትራላይዝድ ዝኾነ which is ሓደ ዓብዪ ቦክስ ክንብሎ ንኽእል ኢና፣ ባኮ ክንብሎ ንኽእል ኢና። ኣብ ትሕቲ ቁፅፅር ኮንካ ገንዘብ ምምሕላፍ ዝነበረ ወይ ከዓ ናይ ንግዲ ዝነበረ ንጥፈታት ክቕይር ዝኸኣለ ሪቮሉሽን ወይ ከዓ ሰውራ እዩ። ንመጀመርያ ግዜ ሰባት ብዘይ ዝኾነ ናይ ሳልሳይ ኣካል ኣክሰስ ወይ ከዓ መንግስቲ ከይፈቐደልካ ኦር መንግስቲ ቁፅፅር ከይገበረልካ ደቂ ሰባት ሰባት ብምዃን ጥራይ ስልጡናት ብምዃን ባዕላቶም ትራንዛክሽን ክገብርሉ ዝኽእሉ ሲስተም ናይ ብሎክቼን ወይ ናይ ክሪፕቶከረንሲ እዩ። ነዚ ገለ ካብ ተቐበሉ ኣብነት ክንወስድ ንኽእል ኢና። ናይ በዓል ባይናንስ ፋውንደር ትወስድዎ ትኽእሉ ኢኹም። ኣልሞስት ሚእትን ገለን ቢልዮን ክሰርሕ ክኢሉ ኣሎ። ካልኦት ነዚ ሪቮሉሽን እዚ ነዚ ሰውራ እዚ ዝተቐበሉ ከም በዓል ዱባይ ዝኣመሰላ ሃገራት፣ ከም በዓል ሲንጋፖር ዝኣመሰላ ሃገራት ከዓ ነዚ ሰውራ እዚ ኣዝየን ክዓብያሉ ክብልፅጋሉ ዲፕሎማሲ ናተን ክዕብያሉ ተራእየን እየን። So እታ ዝዓበየት ነጥቢ ኣብዛ ፔጅ እዚኣ ክትወስድዋ ዝደሊ ነገር እንተሃልያ እንታይ እዩ? ነፍሲ ወከፍ ወለዶ ሓደ ዕድል ይወሃቦ እዩ። And ብውልቂ እውን ኢና ኣልዒልና ንዛረብ ዘለና። ዋላ እኳ ብሓባር ተረኣናዮ ብውልቂ እውን እንተኾነ ንኢንተርነት ሪቮሉሽን፣ ናይ ኢንዳስትሪያል ሪቮሉሽን፣ ንክሪፕቶከረንሲ ኣዳፕት ዝገበሩ ሰባት ሙሉእ ብሙሉእ እዮም እቲ ናቶም ድሕረ ባይታ ክቕይሩ ክኢሎም። ካብ ዜሮ ዝበሃል ካብቲ ዝተሓተ ማሕበረሰብ ናብቲ ዝለዓለ ማሕበረሰብ መራሕቲ ናይ ምዃን ኤሊት ናይ ምዃን ዝኸዱ ውልቀ ሰባት እውን ኣለዉ እዮም ማለት እዩ። So just ጎግል ጌርኩም ኦር ሪሰርች ሰሪሕኩም ንስኻትኩም ትረኽብዎም ክኸውን እዩ። AI ንስርሐይ ክትክኦ ድዩ? ካምፓኒ ናተይ AI ተጠቂሞም ካብ ስርሐይ ክሰጉኒ ድዮም? ኣይኮነን። ዝኾነ ይኹን ሓድሽ ምዕባለ ኦር ነቲ ዝተሓተ ጀነሬሽን ናብቲ ዝለዓለ ጀነሬሽን ከምፅእ ዝኽእል ዕድል፣ እቲ ኩሉ ግዜ ማልቲፕሊኬሽን እዩ። ታሪክ ኣቐድም ኣቢልና ከም ዝረኣናዮ ማለት እዩ፣ እቲ ማልቲፕሊኬሽን ምብዛሕ እዩ። ነቲ ንስኻ ትሰርሖ ዘለኻ ስራሕ ከመይ ገይሮም 10 ዕፅፊ ከም ተፍሪ ይገብሩኻ እዩ። ግን ክትገብሮ ዘለካ ነገር ምስ ትገብር እዩ። እንታይ ኢኻ ክትገብር ዘለካ እዩ? እቲ ዝዓበየ መፍትሒ ብሓደ ኮይና ኢሂን ምሂን እኮ ክንበሃለሉ ዝግባኣና እንተኾነ፣ ኣነ ብወገነይ መፅናዕቲ ዝገበርክዎ ኣሎ እዩ። እንታይ ኢኹም ክትገብሩ ዘለኩም? ኣበየናይ ፖዚሽን ኢኻ ትኸውን እዩ? ኣብቲ ንዝመፅእ ዘሎ 5 10 ዓመት ዝምዕብል ሕብረተሰብ ዲኻ ክትከውን ወይስ ኣብቲ ዝመፅእ ዘሎ 5 10 ዓመት ናብ ዝገደደ ናይ ህይወት ከቢድ መነባብሮ ዝኸይድ ዘሎ ሕብረተሰብ ኢኻ ወገን ክትሕዝ እዩ? እቲ ዝበለፀ መፍትሒ ዝኸውን ናብ ስክሪን ክወስደኩም እየ፣ ብሓደ ኮይና ክንዘራረበሉ ኢና ማለት እዩ። ሶ እቲ ኣብ መወዳእታ ንሪኦ ኣብ ናትና ዘመን ዘጋጥም ዘሎ እቲ ዝዓበየ ናይ ወዲ ሰብ ሰውራ ዝበሃል ወይ እውን ክኸውን ዝኽእል ተባሂሉ ዝፅዋዕ ዘሎ ከዓ እንታይ እዩ? እዚ ናይ AI ሪቮሉሽን እዩ። AI ወይ ከዓ እዚ ኣርቲፊሻል ኢንቴሊጀንስ ዝበሃል ዘሎ ነዚኣቶም እዩ ዝቕይር ዘሎ። ነቲ ሪያሊቲ ወዲ ሰብ ክሳብ ኣብዚ ሕጂ እዋን እዚ ሓቂ እዩ፣ እዚ ከኸይድ ይኽእል እዩ፣ እዚ ከንብረና ይኽእል እዩ፣ እዚ ንዝመፅእ ዘሎ ሚልዮናት ዓመታት ንዝመፅእ ዘሎ ወለዶ ናትና ክቐፅል ይኽእል እዩ ክብልዎ ዝፀንሑ ኣተሓሳስባ፣ ኣረኣእያ፣ ኣሰራርሓ፣ ኣመሃህራ፣ ኣወፋፍራ፣ ፋይናንሳዊ ስልትታትን እዩ ዝቕይር ዘሎ። ሶ ገለ ካብቶም AI ሙሉእ ብሙሉእ ዝቕይሮም ዘሎ ተሪእናዮም ናይ ኣሰራርሓ እዩ፣ ጆብስ ማለት እዩ፣ ናይ ቢዝነስ ኣከያይዳ እዩ፣ ናይ ትምህርቲ ኣከያይዳ እዩ። ቅድሚ ሕጂ ደቂ ሰባት ክኸድዎ ዝፀንሑ ካሪክለም ወይ ከዓ ክኸድዎ ዝፀንሑ ሲስተም ኦር ክኽተልዎ ዝፀንሑ መንገዲ AI ይቕይሮ ኣሎ ማለት እዩ። ናይ ኣወፋፍራ ኢንቨስትመንት እዩ። ናይ ደቂ ሰባት ኣሚኖም ክቕበልዎ ዝፀንሑ ናይ ገንዘብን ስነ ገንዘብን መትንታትን ኣዘዋውራን ኣንቀሳቕሳን እዩ። ዝፀንሐ እምነትን AI ይቕይሮ። ሶ ናይዚ ወለዶ እዚ እቲ ዝዓበየ ዕድል AI ክኸውን ይኽእል እዩ። ሶ AI እንተ ደኣ ናይዚ ወለዶ እዚ እቲ ዝዓበየ መሳርሒ ተኾይኑ፣ ደን እንታይ ኢና ክንገብር ዘለና? እንታይ እዮም እቶም ትኽክለኛ ሕቶታት? AI ንዓለም ክቕይራ ድዩ? AI ንስርሐይ ክትክኦ ድዩ? እዘን ሕቶታት እዚኣተን እዮም ዝሓትዎም። እቲ ሓቀኛ ሕቶ ግን እዚ እዩ ክኸውን ዘለዎ። ዓለም ብዘይ ብኣኹም ተቐይራ ከይትሓልፍ ንስኻትኩም ኣቐዲምኩም እንታይ ኢኹም ክትለምዱን ክትመሃሩን ዘለኩም? ኦኬ፣ ምክንያቱ ዓለም ዋላ ንፐር ሰከንድ እንተኾነ እውን ብዛዕባ ውልቀ ሰባት ሓሲባ ኣይትፈልጥን እያ፣ ወይ ብዛዕባ ሰባት ሓሲባ ኣይትፈልጥን እያ። ኩሉ ግዜ ነቶም ቢገርስ፣ ነቶም ዓበይቲ ከመይ ጌርካ ትዕብዮም እዩ፣ ነቶም ሪቸርስ ከመይ ጌርካ ማች ሪቸር ትገብሮም እዩ፣ ዝያዳ ዝሃፍቶም ትገብሮም እዩ። ምርባሕ እዩ እቲ ነጥቢ ማለት እዩ። ብዛዕባ ውልቃዊ ሰባት ኣይኮኑ፣ ብዛዕባ ዓበይቲ ውልቃውያን ካምፓኒታት እዩ። ግን ንስኻትኩም ኣበየናይ ወገን ንነብስኹም ትሰርዕዋ እንተፈሊጥኩም ግን እቲ ዝዓበየ መለውጦ ክትሰርሑ ትኽእሉ ኢኹም፣ ወይ ከዓ ክኸውን ይኽእል እዩ ንዓኹም እዚ ናይ AI ሪቮሉሽን ማለት እዩ። ኦኬ፣ ሶ ብዛዕባ AI ምፍላጥ is already ግዴታ እዩ። ኦኬ፣ ግን AI እንታይ እዩ ክገብር? AI ነቶም ዓበይቲ ካምፓኒታት ወይ ከዓ ነቲ ወዲ ሰብ ክሰርሖ ዝፀንሐ ስራሕ ምብዛሕ ይስርሑ። ኢንዳስትሪያል ሪቮሉሽን፣ ኢንተርነት ሪቮሉሽን ርኢና፣ ናይ ክሪፕቶ ሪቮሉሽን ርኢና። ነቲ ተደልዩ ዘሎ ፖይንት ምብዛሕ እዩ፣ ምቅልጣፍ እዩ ኢልና ነጥቢ ተዛሪብና ኣለና። ሶ ደን እንታይ ኢኹም ክትገብሩ ዘለኩም? እቶም በላሕቲ ዝበሃሉ ሰባት ወይ እውን ኣብዚ ሕጂ እዋን ኣብ ቅድሚት ዘለዉ ሰባት ኦር መራሕቲ ኮይኖም ዘለዉ ሰባት፣ በዚ ናይ AI ሪቮሉሽን ወይ ከዓ ናይ AI ሰውራ ተጠቀምቲ ኮይኖም ዘለዉ ማሕበረሰባት እንታይ እዮም ዝገብሩ ዘለዉ ክንርኢ ኢና ማለት እዩ። እቲ ዝዓበየ ክትገብሮ ትኽእል ጌጋ እንተሃልዩ ኣንጻር ሪቮሉሽን ወይ ከዓ ኣንጻር እቲ ናይ ለውጢ ሰውራ ምባኣስ እዩ ኦር ምቅላስ እዩ። እዚ እቲ ዝዓበየ ጌጋ ክትገብሮ ትኽእል እዩ። እቲ ዝበለጸ ውሳነታት ክትውስኖ ትኽእል ግን እዚ እዩ። AI ነቶም ዓበይቲ ትካላት ናቶም ኣፍራይነት ምብዛሕ እንተኾይኑ፣ ናይ ወዲ ሰባት ስራሕ ኦር ናይ ደቂ ሰባት ስራሕ እንተ ደኣ ነቲ ኣፍራይነት ምብዛሕ እንተኾይኑ፣ ዓበይቲ ትካላት ነቲ ናቶም ኣፍራይነት እንተ ደኣ AI ተጠቂሞም ዘባዝሕሉ ተሃልዮም፣ ትሪልዮንስ ገንዘብ ዝሰርሑ እንተሃልዮም፣ እቲ ዝበለጸ ክትገብሮ ትኽእል ውሳነ እንተሃልዩ ንስኻ ኣብቶም ዓበይቲ ካምፓኒታት ኢንቨስት ምግባር እዩ፣ ገንዘብ ምውፋር እዩ። ገንዘብካ ኣብቲ ናይ AI ሪቮሉሽን ንኽንቀሳቐስ ንኽሰርሕ ምግባር እዩ ማለት እዩ። So እንታይ ኢኻ ክትገብር ዘለካ? ነቶም ክዓብዩ ዝኽእሉ ካምፓኒታት ወይ ከዓ ን AI ተጠቂሞም ንናይ ደቂ ሰባት ኣነባብራ ክቕይሩ ዝፍትኑ ዘለዉ ካምፓኒታት ምልላይ ምጽናዕ እዩ ክኸውን ዘለዎ ስራሕኻ። Then ኣጽኒዕኻ ኣየነቶም ንዝመጽእ ዘሎ ናይ ደቂ ሰባት ሪያሊቲ ወይ ከዓ ናይ ደቂ ሰባት ኣረኣእያ፣ ልክዕ ከም ኢንተርነት፣ ከም ኢንዳስትሪያል ሪቮሉሽን፣ ከም ናይ ክሪፕቶ ሪቮሉሽን ናይ ደቂ ሰባት ኣነባብራ ክቕይሩ ዝኽእሉ ካምፓኒታት መን እዮም ኣለሊኻ ኣብኣቶም ኢንቨስት ምግባር እዩ። Then ኣብ ክንዲ ኣንጻር ትቃለስ እቲ ዝበለጸ ክንገብሮ ንኽእል ውሳነ ንዚ እዩ። ቅድሚ ናብ ወፍሪ፣ ቅድሚ ናብ ኢንቨስትመንት ምምጻእኹም እቲ ዝዓበየ ክትሕዝዎ ዘለኩም እዚ እዩ። መጀመርያ ናይዚ ወለዶ እዚ ሪቮሉሽን እንታይ እዩ? ነዚ ወለዶ እዚ ካብቲ ዘለዎ ዝተሓተ መነባብሮ ናብቲ ዝለዓለ መነባብሮ ከምጽእ ይኽእል እዩ ተባሂሉ ተኣሚኑሉ ዘሎ ሪቮሉሽን እንታይ እዩ ኢልካ ምልላይ እዩ። ንኣብነት ገለ ኣብነት ወሲድና ኣለና። AI ገለ ንናይ ደቂ ሰባት ኣረኣእያ፣ ኣነባብራ፣ ኣመሃህራ፣ ኣሰራርሓ ክቕይር ዝኽእል ሰውራ ወይ ከዓ ምንቅስቓሳት እዩ ኢልና ኣለና። Then ኣንጻሩ ምባኣስ ኣይኮነ ስራሕና። ናትና ስራሕ ከመይ ጌርካ ኣብቲ ን AI ተቋጺሮም ኣነባብራ ናይ ደቂ ሰባት ክቕይሩ ዝኽእሉ ካምፓኒታት ኢንቨስት ትገብር እዩ። እዚ ክትገብሮ ትኾንካ ከዓ ብንቕሓት ናይ ኢንቨስትመንት፣ ናይ ወፍሪ፣ ናይ ፋይናንስን እዩ። ስለዚ ገንዘብካ ንዓኣቶም ይሰርሕ። ንመን? ነቶም ናይ AI ካምፓኒታት። ብተዘዋዋሪ ግን ገንዘብካ ንዓኻ ኣታዊታት ይሰርሓልካ ማለት እዩ። ኦኬ፣ so እንተ ደኣ ብዛዕባ AI ጽቡቕ ንቕሓት ተሊካ ገንዘብካ ንዓኻ እዩ ዝሰርሕ፣ ብተዘዋዋሪ መንገዲ ማለት እዩ። ቴክኖሎጂ ንዓኻ እዩ ዝሰርሕ፣ ሓደሽቲ ምህዞታት ንዓኻ እዩ ዝሰርሕ። So that's why እዩ እቶም በላሕቲ ስጉምትታት ወይ ከዓ በላሕቲ ሰባት ዝገብሮም ስጉምትታት ክትወስድ ወይ እውን ክትመራመር፣ ክትሓስብ፣ ክትሪኦም ኣገዳሲ ዝኸውን ማለት እዩ። So እቲ ዝዓበየ መፍትሒ ክኸውን ዝኽእል ነዛ ስእሊ ብምርኣይ ጥራይ እኹል እዩ። መጀመርያ ናትኩም ሓሳብ እውን ንዝመጽእ ዘሎ 5፣ ዝመጽእ ዘሎ 10 ዓመት ናበይ ገጽኩም ክትኸዱ ትደልዩ? And እንታይ እዩ እቲ ተመራጺ ዝበሃል ውሳነ ክትወስድዎ ወይ ከዓ ብሉጽ ዝበሃል ውሳነ ክትወስድዎ ደሊኹም ዘለኹም ኣብ ኮመንት ትጽሕፉለይ ክኸውን እዩ። But ኣብ ስእሊ ከም ትሪእዎ ዘለኹም ኢንዳስትሪያል ሪቮሉሽን ደቂ ሰባት ሙሉእ ብሙሉእ ዘይተቐበልዎም ኣርእስቲ የምፅኤልኩም ዘለኹ። ኣብዚ ኢንተርነት ሪቮሉሽን ሰባት ንክቕበልዎም ብጣዕሚ ከቢድዎም ነይሩ ማለት እዩ። ክሪፕቶ ሪቮሉሽን ናይ ሰረቕቲ እዩ፣ ናይ ስካመራት እዩ ኢሎም ዘይተቐበልዎ ሰባት ብጣዕሚ ብዙሓት ነይሮም። ስቲል ዘይተቐበልዎ ሰባት ኣለዉ፣ ሓድሽ እዩ። ናይ AI ሪቮሉሽን ክሳብ ሕጂ AI ስካም እዩ፣ AI ፕሮፓጋንዳ እዩ ኢሎም ዘይተቐበልዎ ሃገራት ኣለዉ። ብግልፂ እውን ብሃገር ወኪሎም AI ኣይክንቕበሎ ኢና ዝብሉ መራሕቲ ናይ ሃገራት እውን ኣለዉ ማለት እዩ። ታሪክ እቲ ዝዓበየ መምህር እዩ። ንድሕሪት ተተመሊስና ታሪክ ዝዓበየ መምህር እዩ። ነቲ ለውጢ፣ ነቲ ሪቮሉሽን ዝቕበላ ሃገራት፣ ዝቕበሉ ማሕበረሰባት፣ ዝቕበሉ ውልቀ ሰባት ዘምፅዎ ለውጢ ካልእ እዩ። እንተ ደኣ ንለውጢ፣ ንሪቮሉሽን፣ ንሰውራ ክትቕበል ተዘይክኢልካ ከዓ እቲ ዘሎ እንኮ ውፅኢት ክኸውን ዝኽእል ንድሕሪት ምትራፍ እዩ። ኦኬ፣ ኣብ ህይወት ነፍሲ ወከፍ ንገብሮም ውሳነታት ኣብ መወዳእታ ናቶም ውፅኢት ምቕባል ግዴታ ኣለና እዩ። እንተ ደኣ ንፅባሕ ንግሆ ከዕብየካ ዘይክእል ስጉምትታት ውሳነታት ትወስድ ተሃሊኻ ፅባሕ ንግሆ ናይ ዘይምዕባይ ውፅኢት ክትቕበል ግዴታ እዩ። So ተመራፂ ዝኸውን ወትሩ ንቑሓት ኩኑ፣ ወትሩ ንትምህርቲ ትጉሃት ኩኑ፣ ወትሩ ነቲ ሓድሽ ነገር ብምቕባል ብምምሃር ከዓ ኣብቲ ስልጡናት ዝበሃሉ ማሕበረሰባት ዝኸድዎ ዘለዉ ስጉምቲ ኦር ዝኸድዎ ዘለዉ ምዕባለታት ንስኻትኩም እውን ጎኒ ጎኒ ናይቲ ዓለም ክትከዱ ከዘኻኽረኩም ይፈቱ ማለት እዩ። So ነዛ ቪድዮ ክሳብ ኣብዚ ተኸታቲልኩማ ጣቕዓልኩም ይግባእ እዩ። ምክንያቱ 10% ጥራይ እዮም ኣብ ሶሻል ሜድያ ክሳብ መወዳእታ ንሓደ ቪድዮ ኦር ንሓደ መልእኽቲ ኦር ንሓደ ትምህርቲ ክከታተሉ ዝኽእሉ። So ንዝመጽእ ዘሎ 10 ኦር ንዝመጽእ ዘሎ 5 ዓመት ሙሉእ ብሙሉእ ሓድሽ ሰብ ክትፈጥር ትኽእል ኢኻ። እመኑኒ፣ 5 ዓመት 10 ዓመት ብዙሕ ኣይኮነን እዩ። ምክንያቱ ካብ ስደት ካብ ንወፅእ ክንደይ ጌርና ኣለና ኢለ ምልስ ኢለ ክሓስቦ ከለኹ ንዓይ ትማሊ ኮይኑ ዝስምዓኒ ባት 10 ዓመት ጌርና ኣለና ማለት እዩ። ስለዚ ንዝመፅእ ዘሎ 5 ዓመት 10 ዓመት ሙሉእ ብሙሉእ ህይወትኩም ክትቕይሩ ትኽእሉ ኢኹም፣ ኣተሓሳስባኹም ክትቕይሩ ትኽእሉ ኢኹም፣ ኣዝዮም ንቑሓት ሰባት ክትኮኑ ትኽእሉ ኢኹም። ወይ እውን እንተ ደኣ እቲ ዝድለ መስዋእቲ ተኸፊልኩም ዝመፅእ ዘሎ ጀነሬሽን ናትኩም ካብቲ ናይ ከቢድ መነባብሮ ውፅኢኹም ሙሉእ ብሙሉእ ሓደ ስልጡን ሕብረተሰብ፣ ሓደ ሃፍታም ሕብረተሰብ ክትፈጥሩ ትኽእሉ ኢኹም ማለት እዩ። ስለዚ ንሎሚ ዘዳለኹልኩም ትምህርቲ ነዚ ይመስል ነይሩ ማለት እዩ። ኣብ ፓርት 3 ንራኸብ ኢና። እዚ ትምህርቲ ክቕፅል እዩ። ቅድሚ ናብ ወፍሪ፣ ናብ ፋይናንሻል ፋይናንሻል ማርኬት ምኻድኩም ክትገብርዎ ዘለኩም፣ ክትነቕሕዎ ዘለኩም ነገር ኣተኪርና ኢና ንዛረብ ዘለና። ብወገነይ ሃፍቲ ይሃንፅ ኣለኹ፣ ንእግረ መንገደይ ቲም እውን ኣብ ትሕተይ ይሃንፅ ኣለኹ እየ ማለት እዩ። So እዚ ቪድዮ ክሰርሖ ከለኹ ሓደ ንዓኻትኩም እዩ፣ and at the same time ንዓይ ንዝመስሉ ሰባት ንምፍጣር እዩ ማለት እዩ። So ኢንጆይ ግበርዎ ኢኹም። ጠቓሚ ኮይኑ ተረኺብኩሞ ሙሉእ ኣታዊ ናይ ቻነል ኩሉ ግዜ ጊቭ ኣወይ ንፅጉማት እዩ። And then ንኩላትና ዓብየት ላይክ ሳብስክራይብ ተገይርኩም ኣዝዩ ሓጋዚ ክኸውን እዩ ማለት እዩ። So ደጊመ ስለምክትታልኩም የመስግን።